ኣምላኽ ክንሓልፍ ኢና። ድሕሪ ቃል ኣምላኽ ከኣ ከምቲ ዝሓለፈት ትሓብረና ናይ ድራር ጎይታ ግዜ ኣለና። ድሕሪ ናይ ድራር ጎይታ ድማ ሓፍትና እባን ሓውና ጌታቸውን ግዛቸው ኬክ ብሓባር ክንቆርስ ኢና፣ ኣብታ ናይ ሻሂ ግዜ ማለት እዩ። እግዚኣብሔር ባርኩም። ፓስተር እዩ ሎማዓንቲ ዘገልግለና። ዌልካም። ከመይ ሓዲርኩም? እንቋዕ ብሰላም ናብ ቤት ኣምላኽ መጻእኩም። እግዚኣብሔር ዝተመስገነ ይኹን። እስኪ ቃል እግዚኣብሔር ካብ ቀዳማይ ሳሙኤል 13ን ግብረ ሃዋርያት 13ን ከንብብ እየ እሞ፣ ካብኡ ናብቲ ጸሊና ናብቲ መልእኽቲ ክንሰግር ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። ቀዳማይ ሳሙኤል 13፣ 14። ሕጂ ግና እቲ እግዚኣብሔር ዝኣዘዘካ ኣይሓሎኻን እሞ መንግስትኻ ኣይትቐውምን እያ። እግዚኣብሔር ከም ልቡ ዝበለ ሰብኣይ ደልዩስ ንዕኡ እግዚኣብሔር ኣብ ልዕሊ ህዝቡ ሹም ገበሮ። እግዚኣብሔር ከም ልቡ ዝበለ ሰብኣይ ደልዩስ ንዕኡ እግዚኣብሔር ኣብ ልዕሊ ህዝቡ ሹም ገበሮ ይብል። ኣብ ግብረ ሃዋርያት 13 ድማ፣ ግብረ ሃዋርያት 13:22 ከምዚ ይብል። ምናልባት እቲ ሓሳብ ክትሓሓዘልና ካብ 21 ጀሚረ ከንብቦ። ድሕሪ እዚ ንጉስ ለመኑ፣ ኣምላኽ ከኣ ን40 ዓመት ሓደ ሰብኣይ ካብ ነገድ ብንያም ሳውል ወዲ ቂስ ሃቦም። ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸኣ መስከረሉ ይብል። ክንጸሊ እስኪ እግዚኣብሔር ክዛረበና፣ ገጽ እግዚኣብሔር ክንደሊ፣ ቃሉ ክንሰምዕ ኣብዚ መጺእና ኣለና እሞ ነታ ትጸምኦ ነፍሲ፣ ነታ ትደልዮ ነፍሲ ኸኣ እግዚኣብሔር ይዛረብ እዩ። ክብሪ ንስሙ ይኹን። ሃሌሉያ፣ ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ስም ክብርን ምስጋናን ካብ ሎሚ ንዘለኣለም ንዓኻ ንበይንኻ ይኹን። ኣምላኽ ሓቂ፣ ኣቦ ብርሃናት፣ ኣቦ ጎይታና ኢየሱስ ክርስቶስ፣ ርእስኻ ስለ ዝገለጽካልና፣ ናብ ፍልጠት ሓቂ ስለ ዘምጻእካና፣ ንዓኻ ኣለኹ ንዝሽምካ ህልው ኣምላኽ ክንስዕብ ከነምልኽ ብወድኻ ኢየሱስ ኣቢልካ ገንዘብ ስለ ዝገበርካና፣ ህዝብኻ ስለ ዝገበርካና፣ ካህናት ስለ ዝገበርካና ነመስግነካ ኣለና። ብጻውዒትካን ብውህበትካን ዘይትጠዓስ ኣምላኽ ህዝብኻ ክንከውን ንነፍሲ ወከፍና ጸዊዕካና ኢኻ። ክሳብ እዛ ዕለት እዚኣ ኸኣ ኣታቲኻ ኣብ ሎሚ ደው ኣቢልካና ኣለኻ እሞ ክብሪ ኩሉ ንዓኻ ይኹን። ንስኻ እግዚኣብሔር ኣምላኽ ክሳዕ መወዳእታ፣ ክሳዕ ሽበት እትጸውርን እትስከምን እተድሕንን ኣምላኽ ምዃንካ ብቓልካ ነጊርካና ኣለኻ እሞ ከይትሕሱ ሰብ ስለ ዘይኮንካ፣ ከይትጠዓስ ከኣ ወዲ ሰብ ስለ ዘይኮንካ እግዚኣብሔር ንባርኸካ ኣለና። ኣብ ርእስና ኣይንእመንን፣ ኣባኻ ግን ንውከል ኣለና። ነታ ኣባኻ እትውከል ነፍስኻ ፈጺምካ ኣይትሓድጋን ኢኻ እሞ ነመስግነካ ኣለና። በዛ ሰዓት እዚኣ በረኸትና ዝጸልእ እግዚኣብሔር ኣምላኽ ኣብ ቃልካ ከይነስተውዕል ብዝተፈላለየ መገዲ እንሆ ሓሳባትና ዝሰርቕ ናይ ጸላኢ ኣሰራርሓ ኩሉ ብጎይታ ብኢየሱስ ስም ንቃወሞ ኣለና። ብስም ኢየሱስ ካብዚ ጉባኤ እዚ ዝረሓቐ ይኹን፣ ብስም ኢየሱስ ዝተኣሰረ ይኹን። ኣቦ ብሓዊ መንፈስካ ብቅዱስ መንፈስካ ቅጸረና። ንስኻ ብዘይ ምኽልካል ከኣ ተዛረበና። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። እግዚኣብሔር ንዳዊት እንታይ ኢልዎ? ከም ልበይ ዝበለ ሰብኣይ ረኸብኩ ኢሉ መስከረሉ ይብል። ገና ክብገስ ከሎ ከም ልበይ ኢሉ ኣብ ሓድሽ ኪዳን ኮይኑ ሃዋርያ ጳውሎስ ብዛዕባ ዳዊት ከኣ ብመንፈስ ኣምላኽ ተደሪኹ ክዝክር ከሎ ከኣ ከም ልበይ፣ ከም ልበይ ኮይኑ ጀሚሩ፣ ከም ልበይ ኮይኑ ዝወደአ ሰብ እዩ ንሱ። እግዚኣብሔር ይመስገን። እግዚኣብሔር ንዳዊት ከም ልበይ ዝበለ ሰብኣይ ረኸብኩ ክብል ከሎስ ብምንታይ ምኽንያት እዩ? ብምንታይ ምኽንያት እዩ? ዳዊት ድኻም ዝነበሮ፣ ንኣምላኽ ዘሕዝን፣ ዝተፈላለየ ምልኣት ዘይብሉ ህይወት ዝመላለስ ክነሱ፣ ኣብ ሓድሽ ኪዳን ግን እቲ ታሪኹ ኣብ ሰማይ ብኸመይ ከም ዝፍለጥ ክዛረብ ከሎ፣ ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ኢሉ እግዚኣብሔር መስኪሩሉ። ኣምላኽ ዝተመስገነ ይኹን። ብዝኾነ እንታይ እዩ እቲ ኣርእስተይ? ከም ልበይ ዝብል፣ እግዚኣብሔር ከም ልበይ ዝብሎ ሰብ፣ ወዲ ክኸውን ይኽእል፣ ጓል፣ ሰብኣይ ክኸውን ይኽእል፣ ሰበይቲ። ሕጂ እቲ ቀንዲ ሓሳብ ናይ ዳዊት ታሪኽ ምዝራብ፣ ብዛዕባ ሕሉፍ ጥራይ ምስማዕ፣ እሱ ሒዝካ ምኻድ ዘይኮነስ፣ ካብዚ ናይ ዳዊት ህይወት ሎሚ ንዓኺ፣ ሎሚ ንዓኻ ናብ ቤቱ ክጽውዓካ ከሎ፣ ብክርስቶስ የሱስ ኣቢሉ ምድሓን ክህበካ ከሎ፣ ከም ልበይ ዘብል ህይወት ክትነብር እንታይ እዩ እቲ ዘድሊ? እግዚኣብሔር ንነፍሲ ወከፍ ክጽውዕ ከሎ ዕላማ ኣለዎ። ስቕ ኢሉ ይጽውዕን እዩ፣ ስቕ ኢሉ የድሕንን እዩ። ስለዚ እግዚኣብሔር ንዓኺ፣ እግዚኣብሔር ንዓኻ ሎም እውን ከም ልበይ ዝበለት ረኸብኩ ክብል፣ ከም ልበይ ዝበለ ውሉድ ረኸብኩ ክብል ምእንቲ፣ እቲ ካባና ዝድለ እንታይ እዩ? ኣብዚ ሓሳብ እዚ ብፍላይ እቲ ናይ ዳዊት ህይወት ክንሪኦ ከለና፣ ሓለፋ ዝኾነ ኣገልጋሊ ወይ ሓለፋ ዝኾነ ነቢይ ዲና ክንብል ናይ ኣምላኽ ሰብ፣ ህይወቱ ቁሉዕ፣ ንኹሉ ግሉጽ ዝኾነ ህይወት ዘለዎ ንጉስ ዳዊት እዩ። ብውድቀቱ ይሓፍር፣ ብድኻሙ ይሓፍር፣ ብጭንቀቱ ወይ ብጸበብኡ ኩሉ ዝምሮ ነይሩ። ኩሉ ዝምሮ ነይሩ። ኩሉ ንግዳም የውፅኦ ነይሩ። ኩሉ ዝዛረበሉ ነይሩ። ኣብ ቅድሚ እግዚኣብሔር ዝኾነት ነገር እሱ ይስውራን እዩ። ይዝምራ እሞ ንኻልኦት መምሃሪ ትኸውን ነይራ። ብፍላይ መንእሰያት ነዊሕ ጉዕዞ ስለ ዘለኩም፣ ከምቲ እግዚኣብሔር ዝደልዮ ወይ እውን እግዚኣብሔር ከም ልበይ ዝብሎ ህይወት ክህልወኩም ክህልወና ፍቓድ ኣምላኽ እዩ። እግዚኣብሔር ገጽ ሰብ ርእዩ ኣየድሉን እዩ። ግን ሰብ ጨኪኑ ነታ እግዚኣብሔር ዝጸውዖ ወይ እውን ነታ ዝተረድኣቶ ሓቂ ሒዙ ደው ክብል ከሎ፣ እግዚኣብሔር ነቲ ሰብ እቲ ናብቲ ዝረኣየሉ ከብጽሖ፣ ዘመኑ ኩሉ ኸዓ ደጊፉ ከታትዮ ይከኣል እዩ። ክብሪ ንኣምላኽ ይኹን። ኣብዚ ኣብ ክልተ ከፊልና ክንሪኦ ኢና። ሓደ እቲ ኣምላኽ ክምስክር ከሎ፣ እግዚኣብሔር ብዛዕባ ዳዊት መስኪሩ፣ ካልኦት እውን ኣብ መጽሓፍ ቅዱስ እግዚኣብሔር ዝመስከረሎም፣ እግዚኣብሔር ዝተዛረበሎም ኣለዉ። ጎይታና ኢየሱስ ክርስቶስ እግዚኣብሔር ክምስክረሉ ከሎ፣ ምስክር ሰብ ኣይደልን ኢሉ፣ ዝምስክረለይ ግን ኣሎ ኢሉ፣ እግዚኣብሔር ኣቦ ክምስክረሉ፣ መንፈስ ቅዱስ ክምስክረሉ ንርኢ። ብዛዕባ ዳዊት ከኣ እግዚኣብሔር መስኪሩ። እቲ እግዚኣብሔር ዝመስከሮ እዩ ጸኒዑ ዝነብር። እቲ እግዚኣብሔር ብዛዕባ ባሮቱ ዝተዛረቦ ንሱ ጸኒዑ ነብር። ምኽንያቱ እግዚኣብሔር ክዛረብ ከሎ ከምዚ ንሕና ብስምዒት ሃንደፍ ኢልና ንዛረቦ ቃል ኣየውፅእን እዩ፣ ኣይመልቆን እዩ ቃል ንእግዚኣብሔር። ዝሓለፈን ዘሎን ንመጻእን ኩሉ ርእዩ ይዛረብ። እቲ ዘረባ እግዚኣብሔር ከኣ ጸኒዑ ነብር። ስለዚ እግዚኣብሔር ብዛዕባ ዳዊት መስኪሩ። እንኳን እግዚኣብሔር ማለትሲ፣ እንኳይ ዶ እግዚኣብሔር ብዛዕባኻ መስኪሩ፣ ብዛዕባኻ ተዛሪቡስ፣ ሰብ እኳ ብዛዕባኻ ጽቡቕ ነገር ክዛረብ ከሎ ሓይሊ ዝኾነካ፣ ብርትዐ እዩ ዝኾነካ፣ የሰጉመካ እዩ። ለካ በቃ ብድሕሬኻስ ዝድግፈካ፣ ብድሕሬኻስ ዝርድኣካ፣ ብድሕሬኻስ እቲ ናትካ ሰናይ ነገር ኣርዩ ዝዛረብ ሰብ ምህላው ትርዳእ እሞ የሰጉመካ፣ ንቕድሚት ክትከይድ ይገብረካ እዩ። ስለዚ ሰብ ግን ብዛዕባ ሰብ ዝፈልጦ ውሱን እዩ። ሰብ ብዛዕባ ሰብ ዋላ እንተመስከረ እውን ክፋል እዩ ዝፈልጥ፣ ክፋል እዩ ዝፈልጥ ሰብ። ዘይሩ ዘይሩ ግን ናይ መን ምስክርነት እዩ ጸኒዑ ዝነብር? ናይ እግዚኣብሔር ምስክርነት እዩ። ክብሪ ንኣምላኽ ይኹን። እግዚኣብሔር ንዳዊት ዝብሎ ከም ልበይ፣ ገለ ሰባት ግን እንተርኢና ኸዓ ብዛዕባ ዳዊት ዝብልዎ ኸዓ ካልእ ኣሉታዊ ነገር ኣሎ። ኣየናይ እዩ ጸኒዑ ዝነብር? ናይ እግዚኣብሔር ምስክርነት። ሎሚ እግዚኣብሔር ኣብ ልብኻ፣ እግዚኣብሔር ብመንፈሱ፣ እግዚኣብሔር ብተፈላለየ መገዲ ንዓኻ ዝዛረቦ ካልእ፣ ሰባት ከኣ ንዓኻ ዝብሉኻ ካልእ ክኸውን ይኽእል እዩ። ነየናይ ኢኻ ክትስዕብ ዝግብኣካ? ነየናይ ኢኺ ክትስዕቢ ዝግብኣኪ? ነቲ እግዚኣብሔር ዝበሎ። እግዚኣብሔር ይመስገን። እግዚኣብሔር ኣይጋገን እዩ፣ ሰብ ግን ክጋገ ይኽእል እዩ። ንዳዊት እሲ፣ ንዳዊት፣ ገዛእ ሓዉ ኤልያብ ማለት እዩ። ገዛእ ሓዉ ኣብ ቀዳማይ ሳሙኤል ምዕራፍ 17 ዳዊት እንጀራ ኣብጽሕ ተባሂሉ ወይ እውን ቀለብ፣ ንኣሕዋትካ ኺድ ርኢኻዮም ኢሉ ብኡ ልኢኽዎ፣ ናብቲ ኩናት ዘለዎ ቦታ ምስ መጸ እሞ ዳዊት፣ ንጎልያድ ፈኸርኡ ምስ ሰምዐ፣ መን እዩ እዚ ዘይግዙር ፍልስጤማዊ ኣብ ህዝቢ ህያው ኣምላኽ ዘባጩ ዝጸርፍ መን እዩ እዚ ኢሉ ክሓትት ምስ ጀመረ፣ ነዚ ሰብ እዚ ቀቲሉ ውርደት ካብ እስራኤል ዘርሕቕሲ እንታይ ይግበረሉ ኢሉ ክሓትት ምስ ጀመረ፣ እቲ ዘረባ ብሓዉ ብኤልያብ ይበጽሕ እሞ፣ ኤልያብ እንታይ ኢልዎ? እንታይ ኢልዎ ኤልያብ? ትዕቢትካን ክፍኣት ልብኻን ኣነ ፈሊጠ ኣለኹ ኢልዎ። ውዱእ ዘረባ እዩ ተዛሪቡ። ኣነ ትዕቢትካን ክፍኣት ልብኻን ፈሊጠ ኣለኹ። እግዚኣብሔር ከ እንታይ ይብሎ? ከም ልበይ። ሓዉ፣ ገዛእ ሓዉ፣ ዓቢ ሓዉ ክሕብሕቦ ዝግባእ፣ ብምንታይ ሃቐና ተዛሪብዎ ብዘየገድስ፣ ግን ከም ቃል ኣምላኽ ተቐሚጡ ካብ ሃለወ፣ ትዕቢትካን ክፍኣት ልብኻን ኣነ ፈሊጠዮ ኣለኹ ኢልዎ። ዳዊት ግን ኣብቲ ዘረባ የቕለበን። ዘይዘረባ ጥራይ እንዳኣሉ ኢልዎ። ዘረባ እዩ እኮ። ደሓር ወሲኹ እንታይ ኢልዎ? እተን ሒደት ኣባጊዕ ንመን ሓዲግካየን ኢልዎ። እተን ሒደት ኣባጊዕ ንመን ገዲፍካየን? እግዚኣብሔር ውርደት ካብ እስራኤል ከርሕቕ ኣምጺእዎ ናብዚ ቦታ እዚ። እግዚኣብሔር ንህዝቡ ከዕርፍ፣ ንጸላኢ ኸዓ ሕነ ክፈዲ፣ ንዳዊት ኮኪቡ ናብዚ ኣምጺእዎ። ገዛእ ሓዉ ግና ምስተን ሒደት ኣባጊዕ ክነብር ደልይዎ። ገዛእ ሓዉ ግና ኣብ በረኻ ንበይኑ ተጨውዩ ክነብር ደልይዎ። ሓደ ሓደ ግዜ ከምዚ ዓይነት ነገር ኣብ ህይወት ክገጥም ይኽእል እዩ። እግዚኣብሔር ንብዙሕ ነገር ጸዊዑካ፣ ንሃገር ዝኸድን ነገር፣ ንሃገር ዘነቓንቕ ነገር ጸዊዑካ፣ ኣብ ጥቓኣ ዘሎ ይሓልየለይ እዩ ትብሎ ግና፣ ኖ፣ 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 ኣብኣ ደኣ ጽናሕ፣ ንመን ገዲፍካየን ክብለካ ክእል። እቲ ምስክር እግዚኣብሔር እዩ ጸኒዑ ዝነብር። መዝሙር 78፣ መዝሙር 78 እግዚኣብሔር ብዕላማ ናብቲ ቦታ ከም ዘምጽኦ ክንርኢ ኢና። መዝሙር 78 ፍቕዲ 70፣ ፍቕዲ 70 ክሳብ 72 ዘሎ ከምዚ ይብል፣ ንዳዊት ባሪኡ ሓርዩ ካብ መጓሰይታት ኣባጊዕ ወሰዶ። ንህዝቡ ያዕቆብ ንርስቱ እስራኤልን ምእንቲ ክሕሉስ ካብ ሓራሳት ኣባጊዕ ኣምጽኦ። ብቕንዕና ልቡ ጓሰዮም፣ ብእምሮ እዳዉ እውን መርሖም። እምበኣር ንዳዊት ካብ መጓሰታት ኣባጊዕ ንህዝቡ ክመርሓሉ ዘምጽኦ መን እዩ? እግዚኣብሔር ባዕሉ እዩ። ሓደ ሓደ ግዜ ናይ እግዚኣብሔር ስራሕ ዕንቅፋት ክትከውን ትኽእል ኢኻ በቃ። ስለዚ ኣቦኡ ንደቁ ሓልዩ ዘይኮነስ ግን ሓልዮት ብዝመስል መገዲ ደኣ ይልኣኮ እግዚኣብሔር ብሰብ ስለ ዝጥቀም እምበር ናብቲ ቦታ ዝለኣኾ እግዚኣብሔር እዩ። ስለዚ እሱ ግና ትዕቢትካን ክፍኣት ልብኻን ፈሊጠ ኣለኹ። ንመን ገዲፍካየን እተን ሒደት ኣባጊዕ? እግዚኣብሔር ካብ ሒደት የውፅኣና። እግዚኣብሔር ናብቲ ዝረኣየና ቦታ ክንወርስ ዕንቅፋታት ኩሉ ብሽሙ ዝፀረግ። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ሓዉ፣ ዋላ ብዛዕባ ሙሴ እውን እንተርኢና፣ ምናልባት ካብቲ ሓሳብ ከይወፃእና፣ ብዛዕባ ሙሴ እግዚኣብሔር እንታይ ኢሉ መስኪሩ? ኣብ ዘኍልቍ 12፣ ኣብ ገጽ ምድሪ ካብ ዘለዉ ሰባት ኩሎም ሙሴ ዓቃል ሰብኣይ ነበረ ይብል ኣይኮነን? ዓቃል ወይ ትሑት ሰብኣይ ነበረ ብለና። ዓቃል። ኣብ ምዕራፍ 16 ዘኍልቍ እንተርኢና ግና ዳታን፣ ኣቢራም፣ ቆራሕ 250 ናይ ኩሎም ህዝቢ ራእስታት ስሙያት ሰባት ተኣኪቦም ግን ንሙሴን ንኣሮንን እንታይ ኢሎሞም? እምብዛ ኣብዚሕኩሞ፣ ነዚ ህዝቢ ተዓቢኹምሉ ኢሎሞም። ኣየናይ እዩ ሓቂ? እግዚኣብሔር ዝምስክሮ ድዩ ሓቂ? ወይስ ዋ፣ 250 መራሕቲ ናይቲ ነገድ እኮ ብዘላ ሃገር እኮ ተቃዊማቶም ማለት እያ። ስለዚ ሓደ ሓደ ግዜ በይንኻ ምስ ኣምላኽ ጥራይ ትተርፈሉ ክህሉ ክእል እዩ። በይንኻ ብዘሎ ህዝቢ ኣንጻርካ እግዚኣብሔር በይኑ ግን እስኻ ከምቲ እሶም ዝብልዎ ኣይኮንካ ንብለካ። ኣብ ውሽጥኻ እሶም ዝምስክርዎ ካልእ፣ እግዚኣብሔር ከኣ ዝዛረቦ ካልእ። ኣይዕንቅፈካን ማለት ኣይኮነን፣ ኣየጨንቐካን ማለት ኣይኮነን ናይ ሰባት ዘረባ። ነዊሕ ዘኺደካ ግን እቲ ናይ እግዚኣብሔር ምስክር እዩ። ስለዚ ኣማኒ ናይ እግዚኣብሔር ምስክር ብቓሉ ድዩ፣ ብመንፈሱ ኣብ ውሽጢ ድዩ፣ ወይ ብኣሕዋት ኣቢሉ ዝመጾ መልእኽቲ ድዩ፣ ከድህብ ብቓሉ ፈቲኑ ከኣ ኣብኡ ደው ክብል ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ንዳዊት ሓዉ ጥራይ ኣይተቃወሞን። ሳኦል እውን እንታይ ኢልዎ? ሳኦል እውን፣ ኣብ ፍቕዲ እታ ቃል ብቓላ ከንብባ፣ ምዕራፍ 17 ማለት እዩ፣ ቀዳማይ ሳሙኤል 17። ሳኦል እውን እቲ ዘረባ ናብኡ ምስ መጸ፣ ምስ ረኣዮሲ ንዒቕዎ። ፍቕዲ 33፣ ዋላ ካብ 31 ጀሚረ ከንብባ። እቲ ዳዊት እተዛረቦ ዘረባ ምስ ተሰምዐ ኸኣ ንሳኦል ነገርዎ፣ ንሱ ድማ ናብኡ ምጽኦ። ዳዊት ከኣ ንሳኦል፣ "ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ግልያኻ ኸይዱ ምስዚ ፍልስጤማዊ እዚ ክዋጋእ እዩ" በሎ። ሳኦል ድማ ንዳዊት፣ "ንስኻ ቈልዓ ኢኻ፣ ንሱ ግና ካብ ንእስነቱ ጀሚሩ ተዋጋኢ ሰብኣይ እዩ። ምስዚ ፍልስጤማዊ እዚ ክትዋጋእ ክትከይድ ኣይትኽእልን ኢኻ" በሎ። ረኣዩ እሞ ነቲ ጸላኢ ልዕል ከብሎ፣ ነቲ መንፈስ ኣምላኽ፣ ቅብኣት ኣምላኽ ዘለዎ ሰብ ከኣ "ቈልዓ ኢኻ፣ ኣይትኽእልን ኢኻ" ክብሎ ከሎ ንርኢ። ሰብ እኮ ብዓይኒ እግዚኣብሔር ተዘይርእዩ፣ ሰብ እኮ ብዓይኒ እግዚኣብሔር ተዘይመዚኑ ኣጸጋሚ እዩ እኮ። ሓቁ እዩ። ሳኦል ምስ ህዝቢ ኮይኑ ገዛእ ርእሱ ወይ ነቲ ህዝቢ ምስ ጎልያድ የወዳድራ ወይ እውን የመዓራርያ ስለ ዝነበረ፣ ኩሉ ሳዕ ንሱ ንኢሱ እዩ ዝረኣዮ። ዓቕሚ እቲ ህዝቢ ንኢሱ እዩ ዝረኣዮ። ስለዚ ተመሳሳሊ መዐቀኒ እዩ ገይሩ። ንዳዊት ምስ ጎልያድ እዩ ኣወዳዲርዎ። ምስ ጎልያድ ኣወዳዲርዎ። ዳዊት ግን ንነፍሱ ምስ ጎልያድ ኣየወዳደራን። ንጎልያድ ምስ እግዚኣብሔር እዩ ኣወዳዲርዎ። ሕጂ ዳዊት ክዛረብ ከሎ እንታይ ኢሉ? "እግዚኣብሔር እሲ ቅድሚ ሕጂ ድብን ኣንበሳን ኣብ ኢደይ ኣሕሊፉ ሂቡኒ እዩ። ካብ ድብን ኣንበሳን ኣድሒኑኒ እዩ። እዚ ዘይተገዝረ ፍልስጤማዊ ኸዓ እግዚኣብሔር ምሳይ ካብ ምዃኑ እተላዕለ ከምኦም ክኸውን እዩ።" እግዚኣብሔር ይመስገን። ስለዚ ንጸላኢኻ ምስ ነፍስኻ ዘይኮነስ ምስ መን ኢኻ ተመዓራርዮ? ምስቲ ዝጸውዓካ እግዚኣብሔር፣ ምስቲ ይሓድገካን ዕሽሽ እውን ከቶ ኣይብለካን ዝበለ እግዚኣብሔር። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓደ ሓውሲ፣ ከምዚ ዘሸግርዎ ኣሕዋት ማለት ደቂ ገዛውቲ ነይሮም። ዘሸግርዎ። ደሓር ሓደ መዓልቲ ምስ ዓቢ ሓዉ ኸይድ ነይሩ። በቃ ምስ ዓቢ ሓዉ ኸይድሲ ንዒቕዎም፣ ነቶም ዘሸግርዎ ዝነበሩ ንዒቕዎም። እሳቶም ከዓ ርእሶም እናድነኑ ቅድሚኡ ኸዱ ነይሮም። ንምንታይ? ሓዉ፣ ዓቢ ሓዉ ምስኡ ስለ ዝነበረ፣ ኣብኡ ተኣሚኑ። ንሕና ኸዓ ሓዉ ኣለና፣ ኢየሱስ ጎይታ። ክሳዕ መወዳእታ ኢሉ ይኮነን፣ ነንመዓልቲ ምሳኻትኩም ክኸውን እየ። ንኹነታት ዲና ንርኢ፣ ነቲ ቃል ኢና ንኣምን። ሓደ ሓደ ግዜ በይንኻ ዘለኻ መስለካ እንድዩ። ብዝኾነ ግን እቲ ኣለኹ ዝበለ ኣሎ። ክብሪ ንኣምላኽ ይኹን። ዳዊት ቀጺሉ ናይ ሓዉ ዘረባ ይዓገቶን፣ ናይ ንጉስ ሳኦል ዘረባ ይዓገቶን፣ እቲ ውሽጡ ዘሎሲ ወሪስዎ። ፍትሒ ዝበሃል ካብ ህይወቱ ኣባሪሩ ዘገድሶ ነገር ንሱ ፍቕዲ 46 47 እሞ ነንብብ። ዳዊት ከም ዕላማ ገይሩ ዝሓዞ ንጸላኢ ምስዓር ኣይኮነን። ከም ዕላማ ገይሩ ዝሓዞ ርእሱ ኸስሚ ኣይኮነን፣ ወይ ጅግንነቱ ኸርኢ ኣይኮነን። ናይ ዳዊት ዕላማ ኣብዚ እዋን እዚ፣ ፍቕዲ 46 ክልተ እየን ነይረን። 46 47 እሞ ነንብበን። ቀዳማይ ሳሙኤል 17 ማለት እዩ። ሎም መዓልቲ እግዚኣብሔር ንኣኻ ኣሕሊፉ ብኢደይ ክህበኒ እዩ። ኣነ ኸዓ ክቐትለካ፣ ርእስኻ እውን ካባኻ ክወስድ እየ። ሬሳ ሰራዊት ፍልስጤማውያን ከኣ በዛ መዓልቲ እዚኣ ንዕዋፍ ሰማይን ንኣራዊት ምድረን ክህቦም እየ እሞ፣ ኣብ እስራኤል ኣምላኽ ከም ዘሎ ኹላ ምድሪ ክትፈልጥ እያ። እታ ቀዳመይቲ ዕላምኡ እየነይቲ እያ? ኣብ እስራኤል ኣምላኽ ከም ዘሎ ኹላ ምድሪ ክትፈልጥ እያ። ሃሌሉያ! ክብሪ ንኣምላኽ ይኹን። ቅንኣት ቅዱሳን እዚ እዩ ክኸውን ዘለዎ። እግዚኣብሔር ከም ዘሎ ኩላ ምድሪ ክትፈልጥ እያ ኢሉ ዳዊት። ቀዳማይ ሃቆንኡ እዚ እዩ። ካልኣይ ከዓ ኣብ 46 ንርአ። 47፣ ሶሪ። እቲ ውግእሲ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን ብዘላ ማሕበር እዚኣ ምእንቲ ክትፈልጥ፣ ንሱ ንዓኻትኩም ኣብ ኢድና ክህበና እዩ። እታ ብፍርሕን ራዕድን ጎልያድ እንዳረኣየት ትርዕድ ዝነበረ ሰራዊት እስራኤል እግዚኣብሔር ኢሉ፣ ብሴፍን ብኹናትን ከም ዘይኮነ ዘድሕን ብዘላ እዛ ማሕበር እዚኣ ምእንቲ ክትፈልጥ ኢሉ። እስራኤላውያን እግዚኣብሔር ብሴፍ ወይ ብኹናት ወይ ብዝተፈላለየ ጽዋር ከም ዘየድሕን፣ እቲ ውግእ ናይ እግዚኣብሔር ምዃኑ እስራኤላውያን ምእንቲ ክፈልጡ እግዚኣብሔር ንኣኻ ኣሕሊፉ ሎሚ ክህበኒ ኢሉ። ኣጽዋር ሒዙ ይከደን ናብቲ ውግእ፣ በትሩ ሒዙ ይኸይዱ፣ ወንጭፍ ሒዙ ይኸይዱ። ኣነ ኸልቢ ድየ ክሳዕ ዝብሎ። ስለዚ ዳዊት ነቲ ጸላኢኡ እቲ ውግእ ምስ እግዚኣብሔር ምዃኑ ወይ እቲ ውግእ ናይ እግዚኣብሔር ምዃኑ ስለ እተረድአ ብጣዕሚ፣ ብጣዕሚ ደቂቕ እዩ ተራእይዎ። በቃ ዘይተገዝረ ፍልስጤማዊ እናበለ ብትብዓት መሊኡ ልቡ። ኣምላኽ ምስኡ ስለ ዝኾነ እግዚኣብሔር ከኣ ነቶም ዝእመንዎ፣ ነቶም ዝውከልዎ ኣየሕፍርን እዩ። ክብሪ ንስሙ ይኹን። ብዙሕ ኣእማን ኣይደርበየን፣ ብዙሕ እዝን እትን ኣይበለን። ተንተዛረበን ነጥቢ እየነ በቃ። እንተንቢብናዮ ብጣዕሚ እዩ ዘገርመካ። ክብሪ ንኣምላኽ ይኹን። በዚ ከምዚ፣ ክስዕሮ ከሎ ንርኢ። ካብቲ ሓደ እግዚኣብሔር ከም ልበይ ዝበሎሲ፣ በቃ እቲ ኣብ እግዚኣብሔር ዝነበሮ ትውክልቲ፣ ኣብ ነገሩ ኩሉ ንእግዚኣብሔር ከኽብር ምድላዩ፣ እዚ ካብቲ ሓደ እግዚኣብሔር ከም ልበይ ዝበሎ ክኸውን ይኽእል እዩ። እግዚኣብሔር ይመስገን። ንዳዊት እግዚኣብሔር መስኪሩሉ፣ ገለ ሰብ ግን ብናቱ መዐቀኒ ብዛዕባ ርእሱ ዝምስክር ኣሎ። ብዛዕባ ርእሱ ዝምስክር። ንኣብነት ሳኦል እሲ፣ እግዚኣብሔር ንዕኡ ብምንጋሱ ተጣዒሱ ከሎ፣ እግዚኣብሔር ሓዚኑ ከሎ፣ ሳሙኤል ነቢይ ኸዓ ብእኡ ሕር ኢሉ ጉህዩ ከሎ፣ ንሱ ግን እንታይ ኢኻ ጌርካ ኢሉ ነቢይ ሳሙኤል ናብኡ ምስ መጸ፣ ኣነ ኢሉ ኣብ ፍቕዲ 10፣ ኣብ ቀዳማይ ሳሙኤል 15:13፣ ቃል እግዚኣብሔር ፈጺመ ኢሉ። ቃል እግዚኣብሔር ፈጺመ። እግዚኣብሔር እኮ ሓዚኑ እዩ ዘሎ። ነቢይ ሳሙኤል እኮ በቲ ናቱ ግብሪ ጉሂ እዩ ዘሎ። ንሱ ግን ቃል እግዚኣብሔር ፈጺመ። ኣብ ፍቕዲ 20 ኸዓ ደጊሙ፣ ደሃይ እግዚኣብሔር ሰሚዐስ በታ እግዚኣብሔር ዝለኣኸኒ መገዲ ከይደ። ስለዚ ሰብ ብሓሳቡ ክጥበር ይኽእል እዩ። ብሓሳቡ ክጥበር ይኽእል እዩ። እቲ ንርእሱ ዝንእድ ኣምላኽ ዝንእዶ እምበር፣ ኣምላኽ ዝምስክረሉ እምበር፣ እቲ ንርእሱ ዝንእድ ንሱ ተፈቲኑ ኣይወፅእን እዩ ይብለና ቃል ኣምላኽ። ስለዚ፣ ሳኦል ኣብ ዓብዪ ሓደጋ ከሎ፣ መንግስቱ ኣብ ዓብዪ ሓደጋ ከሎ፣ ንሱ ግን፣ ጽቡቕ ኣለኹ ክብል ከሎ ንርኢ። ስለዚ ሓደ ሓደ ግዜ ብዛዕባ ርእስኻ ጉጉይ ግምት ክህልወካ ክእል እዩ። ንሳኦል ኣይጠቐሞን። ሳኦል ምልስ ኢሉ ቅድሚ እግዚኣብሔር ርእሱ ትሒቱ በዲለ እንተዝብል ዓብ ነገር ነይሩ። ናይ ዳዊት እታ ዝዓበየ ኳሊቲ፣ ነቢይ ናታን መጺኡ ሓጢኣት ጌርካ ምስ በሎ ንኣምላኽ በደልኩ ኢሉ ኣብ ቅድሚ እግዚኣብሔር ክወድቕ ከሎ ኢና ንርኢ። ህዝቢ ብምቑጻሩ በደልካ ኢሉ ነቢይ፣ ክመጾ ከሎ ንእግዚኣብሔር በደልኩ ኢሉ፣ ክከላኸል ኣይንርእዮን። ብሓጺሩ ዳዊት ካብ ባህርዩ ኣብተን ዝፈጸመን ዓበይቲ በደላት ኣብአን ኣብ ቅድሚ እግዚኣብሔር ክእመን ከሎ፣ ርእሱ ከትሕት ከሎ፣ ብትሕትና ከዓ ክንሳሕ ከሎ፣ እግዚኣብሔር ከዓ ክምሕሮ ከሎ ንርኢ። ሰብ ኮይኑ ዘይጋገ የለን፣ ሰብ ኮይኑ ዘይብድል የለን። እቲ ቀንዲ ነገር ግን ብስቡር ልቢ ብቅድሚ እግዚኣብሔርን ኣብ ቅድሚ ኣሕዋትካን ርእስኻ ምትሓት እዩ። በዲለ ዓባይ ነገር እያ፣ ምእማን ማለት እዩ። በዲለ፣ እታ በዲለ ንዘይምውፃእ ክንደይ ሸንኮለል ኣሎ። እግዚኣብሔር ካብዚ ከምዚ ይባልሃና። እግዚኣብሔር ከም ልበይ ዝብሎ ሰብ ባህርዩ ክብድል ከሎ በዲለ፣ ጻዕዳ እንተኾይና ጻዕዳ፣ ጸላም እንተኾይና ጸላም። ንኣምላኽ ባህ ዘብሎ ንዕብየት ከዓ ምኽንያት ዝኸውን እዚ እዩ። ስለዚ ልብና ህይወትና ብኸምዚ ዓይነት ትሑት ልቢ ድቁስ መንፈስ ክኹስኮስ ኣለዎ። ስለዚ ሰብ እግዚኣብሔር ክምስክረሉ ከሎ ንሱ ይጸኒዑ ዝነብር። ሃሌሉያ። ዳዊት ከም ልበይ ዘበሎ ቀንዲ ነገር እንታይ እዩ? እግዚኣብሔር ከም ልበይ ክብሎ ዝኸኣለሲ ብምንታይ እዩ እንተልና፣ ኣብቲ 13 ግብሪ ሃዋርያት፣ እታ መልሳ ኣላ። ኣብቲ 13:22 ዘንበብናያ፣ "ኩሉ ፍቓደይ ዝገብር ዳዊት ወዲ እሰይ ከም ልበይ ዝኾነ ሰብኣይ ረኸብኩ።" ስለዚ ንዳዊት ብጥቕሉሉ ወይ ብሓፈሽኡ እግዚኣብሔር ከም ልበይ ዝበሎ ኣብ ኩሉ መዳይ ህይወቱ፣ ኣብቲ እግዚኣብሔር ዝደልዮ መዳይ ኩሉ ፍቓድ ኣምላኽ ብምግባር ንእግዚኣብሔር ዘቕሰነ ሰብ እዩ ነይሩ። እቲ ውግኡ ውግእ እግዚኣብሔር እዩ። እቲ ምልኽኡ ንእግዚኣብሔር እዩ። እቲ ምስጋንኡ ንእግዚኣብሔር እዩ። እቲ ትሕት ምባሉ እግዚኣብሔር ጻድቕ ምዃኑ ምእማኑ እዩ። ኮታስ ፍቓድ እግዚኣብሔር ምግባሩ እዩ እቲ ከም ልበይ ዝበሎ። ሎሚ፣ ሎሚ፣ ሎሚ ፍቓድ እግዚኣብሔር ንምግባር ክሳዕ ክንደይ ሚዛን ንህቦ ኣብ ህይወትና? ሎሚ ህይወት ብምርጫ እተመልአት እያ። ብዙሕ ምርጫ ኣሎ፣ ብዙሕ። ካብቲ ዝመጸና ምርጫ ኣየናይ ንእግዚኣብሔር ዘኽብር፣ ኣየናይ ንእግዚኣብሔር ዘየኽብር መሪጽና፣ ኣብ ደቂቕ ይኹን ኣብ ፍሩይ ደው ዶ ንብል? ዳዊት ፍቓድ እግዚኣብሔር ብምግልጋሉ ኣብ ሓድሽ ኪዳን ዝኸም ልበይ ተባሂሉ፣ ወይ እውን ፍቓድ ኣምላኽ፣ ኩሉ ፍቓደይ ዝገብር ኢሉ እግዚኣብሔር ከም ዝመስከረሉ ንርኢ። ኣብ ጽላል ወይ ኣብ ትሕቲ እዚ ፍቓድ ኣምላኽ ዝብል ሰፊሕ ነገር እትው ኢልና ገለገለ ሓሳባት ኣብ ህይወት ዳዊት ካብዚ፣ ፍቓድ ኣምላኽ ብምልኣት ንምግባር ከምዚ ኣስካላ ወይ መሳልል ዝኾኖ ነገር፣ ንሱ ኣብ ህይወቱ ዝኾስኮሶ ነገር ንዓና እውን ዝጠቕመና ማለት እዩ። እንታይ እዩ እንተልና፣ ኣብ መዝሙር 63 ኣብ መዝሙር 63፣ ኣብ መዝሙር 63 1ን 2ን ክንርኢ ኢና። ከምዚ ይብል፣ ወኣምላኽ ንስኻ ኢኻ ኣምላኸይ፣ ወኣምላኽ ንስኻ ኢኻ ኣምላኸይ፣ ኣንጊሄ እደልየካ ኣለኹ፣ ነፍሰይ ንዓኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ። እግዚኣብሔር ይመስገን። ኣንጊሄ እደልየካ ኣለኹ፣ ነፍሰይ ትጸምኣካ ኣላ እናበለ ይዛረብ። ክገልጾ ከሎ እቲ ኩነታቱሲ ማይ ኣብ ዘይብሉ ድሩቕን ጽሙእን ምድሪ ኮይነስ ይናፍቐካ ኣለኹ። ማይ ኣብ ዘይብሉሲ ማይ ኢኻ ትጸምእ። ኣብ ምድረ በዳሲ ካልእ ኣይረኣየካን እዩ። ሓዳር ኣይረኣየካ፣ ገንዘብ ኣይረኣየካ፣ ትምህርቲ ይረኣየካ፣ ካልእ ኣይረኣየካን እዩ። ኣብ ምድረ በዳ ዝጸምአት ነፍሲ ማይ እያ። ማይ ሰትያ ክትረዊ እያ ትናፍቕ። እሞ ኣብ ከምኡ ዓይነት ኩነታት ኮይኑሲ ነፍሱ ንመን ትጸምእ ነይራ? ንእግዚኣብሔር ትጸምእ ነይራ። ንእግዚኣብሔር ትናፍቕ ነይራ። እግዚኣብሔር ይመስገን። ንእግዚኣብሔር ዝጸምእ ህይወት ነይርዎ። ኣብ መዝሙር 27 4ን 5ን እውን ንእግዚኣብሔር ሓንቲ ነገር ለሚነዮ ይብል። ውቃበ እግዚኣብሔር ንምርኣይ፣ መቕደሱ ከዓ ንምምርማርሲ ዕድመይ ኩሉ ኣብ ቤት ኣምላኸይ ክነብር ደልየ ኣለኹ። እግዚኣብሔር ዝተመስገነ ይኹን። እንታይ ዝበለ ባህጊ እዩ! ሓንቲ ነገር ለሚነዮ። እቲ ውቃበ ዝበሃል እቲ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ህልውና። በቃ ሓለፋ ዝኾነ ነገርሲ በቃ ኣብ ህልውና እግዚኣብሔር ተጠቕሊሉ ክነብር ብሂጉ፣ ናፊቑ፣ ጸሚኡ። ስለዚስ ኣብዚ ገርመኒ ኣነ ኣብ 63 ዘንበብክዎሲ ነፍሰይ ንዓኻ ትጸምእ ኢሉ፣ ስጋይ እውን ንዓኻ ናፍቐካ ኣሎ ኢሉ። ዘገርም እዩ። ክሳዕ ክንደይ ኩለንተንኡ ተጠቕሊሉ ንእግዚኣብሔር ዝጸምእ ሰብ ከም ዝነበረ፣ ንእግዚኣብሔር ዝናፍቕ ሰብ ከም ዝነበረ፣ ብምንም ነገር ዘይዓግብ ሰብ ብጀካ ብእግዚኣብሔር። ከም ንጉስሲ፣ ከም ንጉስ ብዙሕ ክናፍቖ፣ ብዙሕ ክብህጎ ዝግባእ ነገር እኮ ኣሎ። ስለዚ ዳዊት ግዝኣቱ ከስፍሕ ኣይናፈቐን፣ ሰራዊት ከብዝሕ ኣይናፈቐን፣ ኣንስቲ ከብዝሕ ኣይናፈቐን፣ ወይ እውን ሃብትን ጥሪትን ከብዝሕ ኣይናፈቐን። ንመን ደኣ ናፍቕ ነይሩ? ንእግዚኣብሔር ይናፍቕ ነይሩ። እግዚኣብሔር ይናፍቕ ነይሩ። እቲ ንፍቓድ ኣምላኽ ምግባሩን ምንባሩን ካብዚ እዩ ዝነቅል። ንእግዚኣብሔር ካብ ምንፋቕ፣ ንእግዚኣብሔር ካብ ምጽማእ ዝነቅል እዩ እቲ ንእግዚኣብሔር ትነብሮ ናብራ ማለት እዩ። ዳዊት ከምኡ እዩ ነይሩ። ካልእ፣ ዳዊት ንሕጊ ኣምላኽ ዘፍቅር ሰብ ነይሩ። ንሕጊ ኣምላኽ ዘፍቅር፣ ንቓል ኣምላኽ ዘፍቅር ሰብ ነይሩ። ከምዚ ናይ ሓድሽ ኪዳን ናይ ጸጋ ቃል ኣይኮነን። ግበር ኣይትግበር እዩ ነይሩ እቲ ሕጊ። ኮይኑ ግን ምንጩ እግዚኣብሔር ስለ ዝኾነ፣ ምንጩ ሰማይ ስለ ዝኾነ፣ ነዚ ሕጊ እዚ ዳዊት ከፍቅሮ ከሎ ንርኢ። መዝሙር 119 47፣ 47፣ 48 ከምዚ ይብል፣ "በቲ ዘፍቅሮ ትእዛዛትካ እውን ባህ ክብል እየ፣ ኣእዳወይ ድማ ናብቲ ዘፍቅሮ ትእዛዛትካ ከልዕል፣ ስርዓታትካ ኸዓ ከስተንትን እየ" ይብል። ዘፍቅሮ ትእዛዛትካ ክልተ ሳዕ እዩ ዝደግሞ ማለት እዩ። ሓቅነት ናይቲ ፍቕሩ ንምግላጽ እንድዩ። ዘፍቅሮ ትእዛዛትካ፣ በቲ ዘፍቅሮ ትእዛዛትካስ ባህ ክብል እየ። ንትእዛዛት፣ ንቓላት፣ ንቓል እግዚኣብሔር ዘፍቅር ልቢ ነይርዎ። እናፍቀረ እዩ ዝእዘዞ። ከተፍቅሮ ከለኻ ክትገብሮ ኣይትሽገርን ኢኻ። ኣብ ፍቕዲ 97 ከዓ ብጣዕሚ፣ ብጣዕሚ በቃ ኣነ ዋላ ከንብባ ከለኹሲ ብጣዕሚ ዝተንከፈትኒ ማለት እዩ። 97 እንታይ ይብል ዳዊት? "ንሕግኻ እምብዛ ኣፍቀርክዎ፣ ምሉእ መዓልቲ ኣስተንትኖ ኣለኹ" ኢሉ። ዘገርም ነገር እዩ። ንሕግኻስ እምብዛ ኣፍቀርክዎ፣ ኣዝየ ኣፍቀርክዎ፣ ምሉእ መዓልቲ ኸኣ ኣስተንትኖ ኣለኹ። ምሉእ መዓልቲ ኣእምሮ ዳዊት ከፊትካ ክረአ ከሎ እንታይ ኢኻ ትረክብ? ትእዛዝ ኣምላኽ፣ ቃል ኣምላኽ፣ ንዕኡ ሸንኮለል ዘብል፣ ንዕኡ ዘኳማስዕ፣ ንዕኡ ዘስተንትን። እግዚኣብሔር ይመስገን። ምስትንታኑ ካልእ ኣይነበረን። በቃ ምስትንታኑ ካልእ ኣይነበረን። ሎሚ እንታይ ነስተንትን ንውዕል? እንታይ ነስተንትን ንሓድር? እግዚኣብሔር ንሕናን መሰኻኽር ኢና። ሰብ ግን ከም ዳዊት ንቓል እግዚኣብሔር ኣፍቂሩ ንቓል እግዚኣብሔር ከስተንትን፣ ብዝያዳ ዕቤት እግዚኣብሔር ክርዳእ፣ ብዝያዳ ባህሪ እግዚኣብሔር ክርዳእ፣ ብዝያዳ ፍቓድ እግዚኣብሔር ክርዳእ ይኽእል እዩ። ኣብ ምስትንታን ኣሕዋተይ፣ ተስተንትኖ ነገር ፈቲኻ ጸሊእካ ይንዋሕ ይሕጸር ይገዝኣካ እዩ። ተስተንትኖ ነገር፣ ተስተንትኖ ነገር ይገዝኣካ እዩ። ሰብ ርእሰይ ክቐትል ኢሉ ደጋጊሙ ዘስተንትን እንተኾይኑ ሓደ መዓልቲ ርእሱ ቀትል። ሰብ ካልእ ነገር እውን ከምኡ ኣሉታዊ ነገር እንተስተንቲኑ ደጋጊሙ ነቲ ዘስተንትኖ ነገር ባርያ እዩ ዝኸውን። ሶሪ። ስለዚ ዳዊት ንቓል እግዚኣብሔር ዘፍቅር ሰብ እዩ ነይሩ። ንቓል እግዚኣብሔር ካብ ዘለዎ ፍቕሪ ዝተላዕለ ኸዓ ምሉእ መዓልትስ ኣስተንትኖ ነበርኩ ይብል። ምስኣ ኣብ መዝሙር 60 ከነንብብ ኢና። ሶሪ፣ ኣብታ 119፣ 119 ኣብዛ ዝሓዝናያ ክፍሊ ፍቕዲ 60 እንታይ ይብል? ፍቕዲ 60፣ "ትእዛዛትካ ንምሕላው ቀልጠፍኩ እምበር ኣይደንጎኹን።" እንታይ ኢልና ኣለና? ብመስርዕ ሓዝወን። ንእግዚኣብሔር ዝናፍቕን ዝጸምእን ልቢ ነይርዎ። ንቓል እግዚኣብሔር ዘፍቅር እኳ ደኣ እምብዛ፣ እምብዛ ንቓል እግዚኣብሔር ዘፍቅር ልቢ ነይርዎ። ንቓል እግዚኣብሔር ከኣ ለይቲ ምስ መዓልቲ ዘስተንትን ተመክሮ ወይ ልምምድ ነይርዎ። ካብ ዝተበገሰኸ ትእዛዛትካ ንምሕላው ቀልጠፍኩ እምበር ኣይደንጎኹን። ነቲ ብልጭ ዝበለሉ ሓቂ፣ ነቲ እተረድኦ፣ ነቲ እተገልጸሉ፣ ነቲ እግዚኣብሔር ዝኸፈተሉ ሓቂ ንዕኡ ንምእዛዝ ከኣ ኣዝዩ ቅልጡፍ እዩ ነይሩ። ከምዚ ጽባሕ ክገብራ እየ፣ ድሕሪ ጽባሕ ክገብራ እየ ኣይኮነን። ሎሚ ጽባሕ ናህና ኣይኮነትን። ሎሚ፣ ሎሚ እዘዛ ነይሩ። ቀልጠፍኩ እምበር ኣይደንጎኹን። ስለዚ እግዚኣብሔር ዝኸም ልበይ ዳዊት ወዲ እሰይ ረኸብኩ እንተበለ ዝጋነን ኣይኮነን። በዚ መገዲ እዚ፣ በዚ ጎደና እዚ ህይወቱ ኮስኪሱ እዩ። ህይወቱ ኮስኪሱ እዩ። እግዚኣብሔር ዝተመስገነ ይኹን። ብዙሕ ከስተንትን ምኸኣለ። ብዙሕ ብዛዕባ ጅግንነቱ፣ ብዛዕባ ሃብቱ፣ ብዛዕባ ደቁ፣ ብዛዕባ ዓወታቱ፣ ብዛዕባ ብዙሕ ነገር ከስተንትን ምኸኣለ። እዚ ኩሉ ግን ንዒቕዎ እሱ ነቲ ናይ እግዚኣብሔር ነገር የስተንትን ነይሩ። ነስተንትኖ ነገር ሎሚ ይውስነና እዩ ኣሕዋተይ። ነስተንትኖ ነገር ሎሚ ኣብ ህይወትና ዓቢ ተራ ኣለዎ። ሃዋርያ ጳውሎስ ክዛረብ ከሎ ኣብ ንሰብ ቆሎሴ፣ ቆሎሴ 3፣ ቆሎሴ 3፣ ደጊም ምስ ክርስቶስ ተንሲእኩም እንተኾይንኩምሲ ይብል ኣይኮነን? እወ። ደጊም ምስ ክርስቶስ ተንሲእኩም እንተኾይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ብላዕሊ ዘሎ ድለዩ። ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። እግዚኣብሔር ይመስገን። ንሕና ንግለጸሉ፣ ንኽበረሉ እግዚኣብሔር ግዜ መዲቡ ኣሎ። እታ ክንስዕባ ዝግብኣና ጎደና ኸኣ በታ ዳዊት ዝሓለፋ፣ ንእግዚኣብሔር ዝጸምእ፣ ንፍቓዱ ዝጸምእ፣ ፍቓዱ ንኽገብር ከኣ ዝቕልጥፍ፣ ዝጨከነ ልቢ ክህልወና፣ እዚ ፍቓድ ኣምላኽ እዩ። እግዚኣብሔር ይመስገን። ስለዚ ሎሚ ንነፍሲ ወከፍና እግዚኣብሔር ከም ልበይ ክብለኪ፣ ከም ልበይ ክብለካ፣ ከም ልበይ ክብለኒ ኣብ ህይወትና ፍቓድ እግዚኣብሔር ንምግባር ዝነቓሕና፣ ዝተጋህና፣ እንብህግ ሰባት ክንከውን ይግባኣና። ዳዊት እሲ፣ "ኣምላኸየ ፍቓድካ ክገብር ባህጊ ኣሎኒ" ኢሉ። ባህጊ ኣሎኒ ኢሉ። እግዚኣብሔር ዝተመስገነ ይኹን። ስለዚ ፍቓድ ኣምላኽ ንምግባር ዝብህግ ልቢ እንተልዩ፣ ኣብዚ ሓድሽ ኪዳን ጸጋ ኣሎ፣ መንፈስ ኣምላኽ ኣሎ ዝድግፍ። እቲ ቅንኣት ናህና እዩ፣ እቲ ምርጫ ናህና እዩ፣ እቲ ናይ ልቢ ድልየት ናህና እዩ። ድልየትና ናብ ምፍጻም ዘምጽእ ግን እግዚኣብሔር እዩ። ክብሪ ንስሙ ይኹን። እስኪ ንጸሊ ኩላህና። ሃሌሉያ። መን እዩ ሎሚ ብፍታዉ ልቡ ንእግዚኣብሔር ዝውፊ? መን እዩ? ዳዊት ነንመዓልቲ ርእሱ ንእግዚኣብሔር የግዝእ ነይሩ። ሃሌሉያ። ኣብ ዝተጋገየሉ እዋን፣ ኣብ ቅድሚ እግዚኣብሔር ኣብ ዝዓመጸሉ እዋን፣ ሓቀኛ ብዝኾነ ንስሓ ተነሲሑ፣ እግዚኣብሔር ከኣ ህይወቱ ኣለምሊምዎ ጉዕዝኡ ክቕጽል ከሎ ንርኢ። ሎሚ ብሕሉፍ በደልካ፣ ብሕሉፍ ውድቀትካ ወይ ብሕሉፍ ጌጋኺ እናተኸሰስኪ፣ እናተኸሰስካ ትነብር፣ እግዚኣብሔር ናይ ምሕረት ኣምላኽ እዩ። ሓድሽ ምዕራፍ ኣሎ ንዓኻ፣ ሓድሽ ምዕራፍ ኣሎ ንዓኺ። ቃል ኣምላኽሲ ሓጢኣትና እንተተናዘዝና ንሱ ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። እግዚኣብሔር ስለ ዝዘከሮ ኣይኮነን። ሰይጣን ናብ ኣእምሮኻ ስለ ዘምጽኦ ወይ ናብ ኣእምሮኺ ስለ ዘምጽኦ ኣሎ ማለት ኣይኮነን። ብደም የሱስ ጸርየ ኢልካ ደው ክትብል፣ ደው ክትብሊ ፍቓድ ኣምላኽ እዩ። ደም የሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እዩ። እዚ ደም እዚ ምእንታይን ምእንታኻትኩምን እዩ ፈሲሱ። ስለዚ ብሕሉፍ ክንነብር ፍቓድ ኣምላኽ ኣይኮነን። ሎሚ ክንትንስእ ይግብኣና። ሎሚ ክትስእ ይግብኣኪ። ሎሚ ክትስእ ይግብኣካ። ሃሌሉያ። እግዚኣብሔር ከም ልበይ ዝብሎ ሰብ ክትከውን፣ እግዚኣብሔር ከም ልበይ ዝብላ ሰብ ክትኮኒ፣ ሎሚ ክትስኢ፣ ክትወራረዲ ምስ ጸላእኪ፣ ብኣምላኸይ ክስዕር እየ፣ ብኣምላኸይ ሱብ ዝህበኒ ጸጋ፣ ሱብ ዝህበኒ ሓይሊ ክዕወት እየ ኢልና ደው ክንብል ይግብኣና። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ጎይታይን ኣምላኸይን፣ በዛ ንግሆ እዚኣ ኸዓ እግዚኣብሔር ካብ ህይወት ዳዊት እግዚኣብሔር ንዓኻ ዝነበሮ ናፍቖት፣ ንዓኻ ዝነበሮ ጽምኣት፣ ንቓልካ ዝነበሮ ፍቕሪ፣ ኣብ ቅድሜኻ ዝነበሮ ትሕትና፣ ኣብ ቅድሜኻ ዝነበሮ ስቡር ልቢ ክንሓስብን እግዚኣብሔር ህይወትና ኸዓ ከምኡ ኸነዐርን ንስኻ ብቓልካ ስለ ዘንቃሕካና ነመስግነካ ኣለና። ብቓልካ ስለ ዝመዓድካና ነመስግነካ ኣለና። ሎሚ ሓንቲ ነፍሲ እኳ ልባ ኸቢዱ እግዚኣብሔር ከይትወፅእ ብጎይታ ብኢየሱስ ስም ክብደት ዘበለ ክንከባለል፣ ጾር ዘበለ ክንከባለል፣ ሕቶ ዘበለ ክምለስ፣ እታ ሕያወይቲ ኢድካ ኣብ መንጎና ትመላለስ። ህላውነትካ ኣብዚ ቤት እዚ ክመላለስ፣ ነፍሲ ወከፍ ከዓ ክትንኪ ክፍለጦ እግዚኣብሔር ይጽሊ ኣለኹ። ንህዝብኻ ዘይትሓድግ፣ ንርስኻ ዘይትጥንጥን ኣምላኽ፣ ሎሚ ምትንሳእ ይኹን፣ ሎሚ ምሕዳስ ይኹን፣ ሎሚ ምብርታዕ ይኹን፣ ሎሚ ምሕያል ይኹን። እግዚኣብሔር ሎሚ ፍቓድካ ናብ ምግባር ምጭካን ይኹን። እግዚኣብሔር ስለ ዝሰማዕካና፣ ንኹሉ ዘኽእል ጸጋ ኸዓ ስለ ዘለካ ነመስግነካ ኣለና። ተረፈ ግዜና ንስኻ ተረከብ። በተፍቅሮ ወድኻ ብኢየሱስ ስም ኣሜን።